ሰላም ሰላም ዝኸበርኩም ሰማዕቲ፣ ከመይ ቀኒኹም? ኣብ ዘለኹሞ ሰላም ወሰናይ እናተመነኹ፣ ካልኣይ ክፋል ዛንታ እቶም ሰለስተ ኣዕሩኽ ኣበይ ኣበሉ እትብል ሓቀኛ ልብወለድ ሒዘልኩም መፂአ ኣለኹ። ላይክ፣ ሸር፣ ኮመንት እናገበርና ናብ ኩሉ ከም ዝባፃሕ ንግበሮ። ካብ ዝሓለፈ። ክትበልዕ፣ ክትድቅስ፣ ክትትንስእ ንኣምላክካ ዘክር እዩ ዝብል መጽሓፍ ቅዱስ እናበለ ኩሉ ግዜ ማዕዳ ስለ ዘብዝሓሉ ፊሊ ትቕብል ኣቢሉ፣ ያ መራ ዓርከይ፣ ከሌና በጃኻ። ምርቓትና ፈሲሶም ንዝደረቐ መግቢ ምሕቃቅ ከይሕግዙና ብሳኪት ንበይኖም ጎረና ተርኪሶም ናብ ከብድና ንውሕጦም ኣለና። ብመጉስዕ ከይንመልሶም ከኣ ዘይከኣል ኮይኑ። ያ መራ ዓርከይ፣ ኣይተሓዘለይ ደኣ እምበር እዛ ጸሎት ነዊሓ። ዝከኣል እንተኾይኑ ኣሕጽር ኣብለልና ይሆ። ደሓር ከኣ ክንድዚ መንዋሕቲ ዘለዎ ጸሎት ኣብ ምህለላን ኣብ ዝሞተን ጸሎተ ፍትሓት ክግበር ከሎ እዩ ክንድዚ ግዜ ከም ዝወስድ ንፈልጥ። ያ መራ ዓርከይ፣ መቖምያን ንጸላጽልን ዕጣንን ዘይሓዝካ ኾንካ እምበር፣ ናብ ቀሺ ካህን ኢኺ ጸሪኺ ብምባል ትዋሕ ኢሉ ሰሓቐ። ካልኣይ ክፋል ይቕጽል። መርሃዊ በቲ ልቦንኡን ትሕትንኡን ብዓቕሊ ትዕግስቲ ሕርቃኑ ወጊኑ ክምስ እናበለ ከረድኦ ጀመረ። ኣታ ጽሉል፣ ኣኺሉካ ክትዋዚ መሬት ክዓርበካ፣ ቁሩብ ዘይትልቡ። ምውዛይ ይትረፈካ እሞ ኣስተውዕል። ብመንነትካን ክብረትካን እምነትካን ኣይትዋዘ። እዚ ንብሎ ዘለና ቃል ክቡር እዩ። ብመልሓስካ ሕማቅ ቃል ጌርካ ንክቡር ቃል ኣምላኽ ኣይተናእስ። መልሓስካን እቲ በሊሕ ኣእምሮኻን ናብ ጥቕሚ ዘለዎ ኣውዕሎ። ልሳን መልሓስካ ሰናይ ቃል ኣላምዶ። ደጊም ቆልዓ ኣይኮንካን ዓርኩ። ካብ ጸሎት ነዊሓ ትሕጸረልና ምባል፣ እታ ትበሃል ዘላ ጸሎት እንታይ በረኸት ሒዛ ከም ትመጽእ እንተትፈልጥ ኔርካ፣ ከምዚ ኣይምበልካን። እስከ ደሓር ከኣ ንዓርክናን ሓውናን ያፌት ንተዓዘቦ። ንሱ ደኣ ስለምንታይ ነዊሓትና ኢሉ ዘይጨቓጨቕ? በረኸት መኣድናን ክብረት ህላዌናን ክነውሕ መዓልታዊ ጸሎት ሓይልና ይኹን። ምስ በሎ፣ ራሕቂ ምስትውዓልን ዘለዎ ርድኢትን ማዕረ ክንደይ ድኽመት ከም ዘሕደረን ግዲ ተረዲእዎ፣ ብየማነይቲ ኢዱ ርእሱ ብምሕካኽ፣ ሰሓቕ ፍሽኽትኡ ኣቋሪጹ ብርድኢት ልቦና ብውሽጣዊ ሰብነቱ ጌግኡ ከልዕል ጀመረ። ያፌት እውን ብግዲኡ ብህድኣት ንፊሊ ክገንሕ ተደናደወ። ዘረባ ንኽጅምር ከኣ፣ "ስማዕ እንዶ ፊላ ሓወይ" ትብል ቃል ጅምር ከብል ከሎ፣ ፊልሞን ብታህዋኽ፣ "ያፌት ዓርከይ፣ ተረዲኤካ፣ ተረዲኤካ፣ ጌጋይ ተኣሪመሉ ኣለኹ። ደሓር ከኣ ኣይከስሕቐኩም ኢለ እምበር መኣስ ጠፊኡኒ" ብምባል ዘረባ ከየንውሐ ዓጸዎ። ያፌት ግን ዝሓሰቦን ዝተሰምዖን ክዛረቦ ስለ ዝደለየ፣ ነታ ዘረባ ኣማዕዲዋ ክሓልፍ ኣይደለየን። "እወ፣ ፊላ ዓርከይ፣ እቲ ዝገርመኒ ኣብ ካልእና ኢድን ጓንትን ኮይንና እንዳኸድናስ፣ ኣብዛ መኣዲና ሰይጣናዊ ህኮት ክኣትወና ከሎስ ብጣዕሚ እዩ ዘተሓሳስበኒ። ንምንታይ? ንምንታይ ግን ነዚ እኩይ ሰይጣን ክብረት ሂብና ኣብ መኣድና ዓዲምና ነንግሶ? እንድዒ፣ ይገርመኒ በቃ። ያ ጃምዓ፣ በጃኹም፣ በጃኹም ተኸባቢርና ብሓልዮት ወፍሪ ዕዮ ትምህርትና ነሰላስል። ደሓር ከኣ ፊሊ፣ ነዛ ጸሎት እኳ መራ ኣይሕጽሮ ኣየንውሖ፣ ብኸምኡ ዝጸንሐ እዩ። ኣብ ፍርቂ ክቋረጽ ከኣ ኣይግብኦን እምበር ሓቅኻ ነይርካ" ብምባል እኹል መእረምታን ንኣእምሮኡ ኳሕኲሑ ጠለስ ከም ዝብል ገበሮ። መርሃዊ ከም ርብጽ ኢሉ፣ "ክላእ፣ ፊሊ ኣይግዱ ሎሚ ትምዕዶ ጽባሕ ይርስዖ። ክላእ ግዳ ንኸይድ ንደቅስ" ኢሉ ናብታ ናይ ክልተ ሰብ ዓራቶም ብምድያብ፣ መርሃውን ፊልሞንን ናብ ሓደ ሸነኽ ክድቅሱ ከለዉ፣ ያፌት ከኣ ርእሱ ናብ ኣእጋሮም ኣቢሉ ብምድቃስ፣ ሽታ ኣእጋሮም እንዳሸተተን ብኣእጋሮም እንዳተረግሐን ንኣስታት 3 ዓመት ደቀሰ። መርሃውን ያፌትን ንፊልሞን ብ1 ዓመት ደረጃ ትምህርቲ ስለ ዝቕድምዎ፣ ኣብታ መድሓንቶም ዝተቐበረትላ ዓጋመተን ዓዲ ገዲፎሞ ናብ ከተማ ዓዲ ቀይሕ ስለ ዝደየቡ፣ ነዛ ዝነብሩላ ዘለዉ ትርብዒት ገዛ ክራይ ሒዞማ ጸንሕዎ። ብሓባር ከኣ ፊልሞን ምስ መጸ ኣብዛ ጸባብ ገዛ ክጨፋጨፉ ግድነት ዝኾነ። እዛ ኩላ ብሃገረሰብ ዝደየበት ተምሃራይ መጀመርታ ቤት ትምህርቲ ምዒም መሓዛ ረጊጻ ከይሓለፈት ናብ ቤት ትምህርቲ ሚድል ካልኣይ ደረጃ ክትሰግር ስለ ዘይትኽእል፣ ግድን ከኣ ጀነራል ስኩል ክትዛዝም ምዒም መሓዛ ዘይተልግስ የላን። ጀነራል እውን ኣብዛ ቤት ትምህርቲ እያ ትካፈል ዝነበረት። እዞም ሰለስተ ኣዕሩኽ እውን በዚኣ ሓሊፎም ጀነራል ተፈቲኖም ናብ ቤት ትምህርቲ ሚድል ካልኣይ ደረጃ ዝሰገሩ። ኣብ ቤት ትምህርቲ ምዒም መሓዛ ተምሃራይ ካብ ገጠር ዝመጸ፣ ሓመዱ ዝነግፈላን ንቕሓት ኣተሓሳስብኡ ኣወሃሂዱ ጥዑም ንፋስ ከተማ ዝስሕበላን ጸዋር ቤት ትምህርቲ እያ። ገለገለ ተምሃሮ ከኣ ኣብዛ ቤት ትምህርቲ ንፋስ ከተማ ምጽዋር ስለ ዝብርትዖም ግዲ ኮይኑ፣ ንቡር ህላዊኦም ዝርስዑ ብዙሓት እዮም። ኣብዞም ሰለስተ ኣዕሩኽ ግን ኣይተራእየን። መርሃውን ያፌትን ብመንፈዓት ትምህርቶም ምስ ፊሊ ኣይወዳደሩን እዮም። ግን ከኣ ሕማቓት ኣይነበሩን። ኣብ ካልኣይ ደረጃ ምስ በጽሑ፣ ፊልሞን ኣብ ሻሙናይን ታሽዓይን ብትምህርቶም እናተገደሱ መጹ። ኣብ 10ይ ክፍሊ ናብ 11 ክፍሊ ብዝግባእ ነጥቢ ሓለፉ። ኣብ 11 ክፍሊ ከኣ ዘይከም ቀደሞም ቤት ትምህርቶም ኣብ ሓደ መስርዕ ቢን ዲን በጽሖም። ቀጻሊ ከኣ ኣብ ዕረፍትን ምፍዳስን ሻሂ ምስታይን ብሓደ ኮይኖም ጉዕዞ ትምህርቶም ኣሰላሰሉ። ፊልሞን በዚ ኩሉ ዋዒኡን ዘይተገዳስነቱን ኣብ ትምህርቱ ዝነበሮ ተገዳስነትን ተውህቦን ፍልይ ዝበለ እዩ። ቀጻሊ ካብ ቀዳማይ ክሳብ 10ይ ደረጃ እዩ ዝወጽእ። ምስ መጽሓፍቲ ቀይነን ክብል ኣይትርእዮን ኢኻ። ግን ከኣ ኣብ ክላስ መግለጺ መምሃራኑ ብኣተኩሮ ስለ ዝከታተል፣ መንፋዕቱ ኣብ ፈተንኡ ብዓወት ክንጸባረቕ ምስ ረኣኻዮ ትግረም። መርሃውን ያፌትን ህይወት ቤት ትምህርቲ ካልኣይ ደረጃ ሚድል ጽቡቕ ገይሮም ከየስተማቐርዎ ኣብ ምዝዛም በጽሑ። ንፈተና ንኽዳለዉ እውን ኣብ ብርቱዕ መጽናዕቲ ተጸምዱ። ካልኣይ ደረጃ ሚድል ኣብዛ ዓመት 11 ክፍሊ ይዛዘም። እዛ ዓመት እዚኣ እቶም ዝፋቐሩን ህይወት ትምህርቲ ዘራኽቦምን ዝፈላለዩላ ዓመት ስለ ዝኾነት፣ ዘኽብራን ዝፈትዋን ዘሎ ኣይመስለንን። ምዕራፍ ማንም ተምሃራይ ተኽትመሉን ብልቢ ዝፋቐሩን ትልሚ ህላዌ ብዙሓት ዝመከሉን ስለ ዝኾነት፣ ማንም ተምሃራይ ብንብዓት ዝፈላለየላን ዝጠፍኣላን እያ። ስለዚ ኸኣ እቶም ሰለስተ ኣዕሩኽ ኣበይ ኣብሉ ትብል ሓቀኛ ልቢ ወለድ ዛንታ ምፍልላዮምን ምፍንጫሎምን ካብዚኣ ትጅምር። መርሃውን ያፌትን እውን ትምህርቶም ንኽዛዝሙ ኣብ ምድላው ፈተና ብብዝሒ ግዜኦም የሕልፍዎ ነበሩ። ምሸት ምሸት ምስ ደቂ ክላሶም እንዳተረዳድኡን ላይብረሪ እንዳኸዱን ዝኣኽሎም ፍልጠት ደለቡ። መዓልትን ከልብን ከይጸዋዕካዮም ይመጹ ከም ዝበሃል፣ ግዜ መዛዘሚ ፈተና ዝገብርሉ ደበኽ በለ። ኩልና ከም ንፈልጦ፣ 11 ክፍሊ ምስ ዛዘምካ፣ 12 ክፍሊ ንኽትጅምር ተባሂሉ፣ ካብታ ትፈትዋ ቤት ትምህርትኻን ስድራ ቤትካን ብሓይሊ ግዴታ ጎነጽ ናብ መዓስከር ሳዋ ወይ ብኻልእ ኣዘራርባ ቤት ትምህርቲ ሳዋ ዝተረፈ ትምህርትኻ ክትዛዝም ትሸባሸበላ ወይ ትቀራረበላ ኩነት እያ። መርሃውን ያፌትን እምበኣር ኣብዛ ውዕይትን ህጽጽትን ወቕቲ እዮም ዘለዉ። ሓደ ምሸት ኣብ መጽናዕቲ ኣምስዮም ንፋስ ክወስዱ ኢሎም መጽሓፍቶም ከምኡውን ጥራዞም ዓጻጺፎም ንደገ ንኽናፈሱ ውጽእ ይብሉ እሞ፣ ሓደ ብዕድመ መሓዛ መርሃው ዝኸውን መንእሰይ ንበዓል ፊልሞንን ንገለ ካብቶም ጎረባብቶምን ካብ ሓሙሽተ ክሳብ ሸሞንተ ዝበጽሑ መንእሰያት ኣኪቡ ብሓንሳብ ተኣኪቦም ከዕልሉ ከለዉ ተዓዘብዎ። ናብኦም ብምጽንባር ነቲ ዕላል ተቋደስዎ። እቲ መንእሰይ ካብቶም ሳዋ በጺሖም ዘይሰለጦም ግን ከኣ ተዓሊሙ ተማሂሩ ብዲፕሎም ዝተመረቐ ኮይኑ ስራሕ ኣልቦ ዝኾነ እዩ። ኩሎም ከኣ በቲ ዕላሉ ተመሲጦምን ተሳሒቦምን ስለ ዝነበሩ ዓቕሚ ሰቦም ክንደይ በጺሑ ኣይርድኦምን ነበረ። እቲ መንእሰይ ኣብ ሳዋ ኣስታት 2 ዓመት ዝገበረ ስለ ዝነበረ ንህይወት ሳዋን ጠባያን ብጽቡቕ እዩ ዝፈልጦ። ከምዚ ኢሉ ኸኣ ከዕልል ጀመረ። ኣብ ሳዋ ብዙሕ ነገር እዩ ዘሎ። መጀመርታ ካብዚ ናብ ሳዋ ክትበጽሕ ኣስታት ሓደ መዓልቲ እዩ ዝወስደልካ። ሳዋ፣ ሳዋ እየ ዝብለኩም። ከምቲ ብደርፊ ንሰምዖ ኣይኮነትን። እቶም ኣብኡ ዘለዉ ኣናበርታ ብጣዕሚ ርጉማት ፍጥረታት እዮም። ካብዚ ተበጊስካ ኣብ ኢዶም ምስ በጻሕካ፣ ኣብሩኽ ትብል ቃልን ስላዕ ጊንዳዕን ወይ ጊንዳዕ እየን ዝቕበላኻ። ካብዚ ንትምህርቲ ንኸይድ ዘለና እዩ ዝመስለና፣ ግን ኣይኮነን። ንምንታይ ደኣ? ሓሰረ መከራ ንምጽጋብ፣ ድከትካ ንምስታይ፣ ሰላምካን ሓጎስካን ንምዝራግ ዝተኣልመ ውዲታት እዩ። ኣብ ሳዋ፣ ኣብ ሳዋ እየ ዝብለኩም። መግቢ ብቁጠባ፣ ምሻን ብቁጠባ፣ ማይ ብቁጠባ፣ ኮታስ ኩሉ ንህይወት ዘድልያ ብቁጠባ እዩ። ጋሻ ኮንካ ንሳዋ ርግጽ ምስ ኣበልካያ፣ ብማዕዶ መሬት ብሓዊ ዝቃጸል ዘሎ እዩ ዝመስለካ። ግፍዒ ኣብ ሳዋ መወዳእታ የብሉን። እንተ ሓሚምካ ብበትሪ ኢኻ ትሓዊ። ድንጋጸ ዝበሃል የለን። መዓልታዊ ትሃልኽን ትሓምምን፣ ትጽለልን ትጸምምን፣ ትርገጽን ትግፋዕን። ያ ጃምዓ፣ እንታይ ኢለ ክገልጸልኩም? በጃኹም ግደፉኒ። ኣብ ሕማቕ ስምዒት ኣትየ። ሳዋ፣ ሳዋ ማለት ሰፈር ሰይጣውንትን ምድራዊት ሲኦልን ምባል ይሓይሽ። ንሳዋ እኮ ክትድንቁር እምበር ዲግሪ ክትሰቅል ኣይኮንካን ትኸይድ። ስለዚ ነዚ ሎሚ ንሳዋ ዝነቅል ሰብ እንተሃልዩ ጽሉል ክኸውን ኣለዎ። ወይ ከኣ ዘይፈልጥ ከምዚ ከማይ ዝበለ እዩ። ያ ጃምዓ፣ ኣብ ሳዋ እኮ ዘይፍጸም ነገር የለን ብምባል ኣብ ሃንደበት ጥዑም ዕላሉ ኣብ ፍርቂ ቆሪጹ፣ ያ ጃምዓ፣ በሉ ሕጂ ክገድፈኩም። ካልኣይ ክፋል ጽባሕ የራኽበና ኢሉ ጠንጢንዎም ንገዝኡ ኣምርሐ። እቶም ኣብቲ ዕላል ዘምሰዩ መንእሰያት በቲ መንእሰይ ዘዕልሎም ዕላላት ነንሕድሕዶም ክተሓተቱ ጀመሩ። እቶም ጎራሓት ከኣ ነቲ ዘድልዮም ነጥቢ ብምውሳድ ኣብ ህይወቶም ኣእትዮም ነቲ ህይወት ክፍትሽዎ ጀመሩ። መርሃውን ያፌትን ናብዚ ዕላል ስለ ዝተኻፈሉ፣ ንሳዋ ንኽወርዱ እውን ይቀራረቡ ስለ ዝነበሩ፣ ሓሳባት ድሌታቶም ክፈራረቕ ደለዩ። ሓቅነት እቲ ዕላል ብምእማኑ ኣጸገሞም። መርሃዊ ብፍላይ ብሓሳባት ነዊሕ መገሻ ይዕዘር ነበረ። ናይ በይኑ ዕላል ምስ ነብሱ ፈጢሩ ባዕሉ ብባዕሉ ኣብ ክትዕ ተዋፈረ። ዕላሉ ንነብሱ ከሰንፎ ምስ ደለየ፣ ንምስኡ ዝነበረ ያፌት ሕቶ ከዝንበሉ ጀመረ። ስማዕ እንዶ ያፌት ዓርከይ፣ እዚ ዕላል ማዕረ ክንደይ ሓቅነቱ ይረኣየካ? እዚ ክብለና ዘምሰየ ብሓቂ ይትግበር ማለት ድዩ? ንኽትኣምኖ ዘሸግር ዕላል እዩ። ናይ ብሓቂ ከምዚ ኣሎ ትብል? ብጣዕሚ ዘገርም እዩ ያፌት ዓርከይ። ግድላት እዩ። እዋእ ብምባል ከይበጽሐ ከማርር ጀመረ። ያፌት ከኣ ንባዕሉ ይግረምን ብሓሳብ ይታኸስን ስለ ዝነበረ፣ ንዘዕገርግሮ ዝነበረ ሓሳብ ብሕርቃን ደርግሖ። ከምዚ ከኣ በለ፣ ስምዓኒ መራ ዓርከይ፣ ሓደ ሰብ ክዛረብ ከሎ እንታይነቱ እቲ ሰብ ምግንዛብ ዘድሊ እኳ እንተኾነ፣ እዚ ሰብ እዚ ግን ሓስዩ ካብ ሓቂ ዝረሓቕ ቃል ዝዛረብ ዝኽእል ሰብ ኣይመስለንን። ንባዕሉ ኸኣ እቲ ሽግር ኩሉ ኣትይዎን ነይርዎን እዩ። ብዓይኑ ዝረኣዮን ዝተኻፈሎን እዩ ከዕልለና ጸኒሑ። በዛ ባኢ ወገን ንምእማኑ ኣየጸግመንን እዩ። ከም ሰብ መጠን ግን ግድን እዩ ከጋንን ዝኽእል። እምበር ገለ ከይረኣየስ ኣይብልን ምስ በሎ፣ መርሃዊ ኣብ ገለ ዘይርድኦ ሓሳብ ብምጥሓል ምስ ሓንቲ ኣንፈታ ዘጥፈአት ነፋሪት ሰማይ ሰማይ ክበርር ጀመረ። ያፌት ዕላሉ ወዲኡ ገለ ዝተረፈ ዘረባ ክምልኣሉ ናብ መርሃዊ ግልጽ እንተበለ፣ መርሃዊ ደኒኑ ኣብ ከቢድ ዓዘቕቲ ትዝታ ተጸሚዱ፣ የዒንቱ ብዘይቋሕሰን ፈዚዙ ኣብ ዘለዋ ከም ፓሎ ተተኺሉ ተዓዘቦ። ያፌት ብስንባደ፣ ዋእ፣ ዋእ፣ መራ ዓርከይ፣ ደሓን ዲኻ? ኢሉ ካብ ዝነበሮ ጸገም ደልሃመት ብሓሳብ ሓሳብ ኣበራበሮ። መርሃዊ ብኸቢድ ድቃስ ተጸቒጡ ከም ዝጸንሐ፣ ብስንባደ ባህሪሩ ንዓይኑን ገጹን ብኢዱ እናደረዘ፣ ናብ ንቡር ህላዌኡ ብምምላስ ከምዚ ኢሉ መለሰ። ሶሪ ያፌት ዓርከይ፣ ኣይ በዚ ዕላል ዝወዲ እንድየ ሃው ኢለ ጸኒሐ። እቲ ዕላሉ በጃኻ ከም ገለ እዩ። እንታይ ድዩ ክብለና ጸኒሑ? እንተ ሓሚምካ ኣብ ሳዋስ ብበትሪ ኢኻ ትሓዊ እኮ ኢሉና። ግን ያፌት ዓርከይ እንታይ ማለቱ እዩ? ሓንቲ ኸኣ ብዛዕባ እተን ደቂ ኣንስትዮ እንታይ ዝበለና? ሰሚዕካዮ ዶ? ኢሉ በቲ ዕላል መንእሰይ ከም ዝተገረመ ኣምሲሉ ሕቶታት ኣዝነበ። እቲ ሓቂ ግን ካልእ እዩ። ውሽጣዊ ቅሳነት ስለ ዝሰኣኑ እዩ። ያፌት ከኣ ብሕጽር ዝበለ ዘረባ፣ እወ ሰሚዐ። ማለቱ ከኣ ካብ ሓሚምና ናብ ሕክምና ክወስዱና ብበትሪ ከቑስሉና ይሰልጦም። ሓሚመ ኢልካዮም ብእምነት ድንጋጸ ኣይቅበሉኻን እዮም። ካብ እምነት ግልል ዝበሉ ባህርያት ፍጥረት ዘይብሎም ሰባት እዮም። እታ ሕማም ደቂ ኣንስትዮ ዝበላ ግን ዋላ እኳ ሰሚዐ ኣይፈልጥን። ንበኹሪ እዝነይ እያ። ስማ ኣይሓዝኳን ኢሉ ብሕጽር ዝበለ ዘረባ መለሰሉ። እታ ከይሰምዕዋ ዝሓለፈቶም ሕማም ደቂ ኣንስትዮ ኣብ ሳዋ ጥራይ ትርከብ ለውጥ ትበሃል ሕማም እያ። እዛ ሕማም ከኣ ክልቲኡ ከም ዝተቐየደት በቕሊ ኣብ ዘለዋ ከም ዘኹዳ ብምግባር ንቕድሚት ንስጉም ኣለና እንዳበላ ንድሕሪት ይስጉማ። ንገለ ከኣ መልሓሰን ሎጊማ ልኻት ብምግባር ብዘይ ዘረባ ዓባሳት ከም ዝኾና ትገብረን። መግቢ እውን ከም ድላየን ክበልዓ ኣይክእላን። ጠባይ እዛ ሕማም ግን ተሐጉሰካ ነገር እንተሃልዩ ካብ ሰሙን ዘይትሓልፍ ምዃናን ናብ ዝነበርካዮ ብዘይ መድሃኒት ትመልሰካ ምዃናን እዩ። እቲ ዘሕዝነካ ከኣ በቶም ድንጋጼ ዘይብሎም ዓለምቲ በዚ ሕማም ዝተለኸፋ ደቂ ኣንስትዮ ምሕረት ዕረፍቲ ዘይግበረለን ምዃኑ እዩ። ያላ ሕለፋ፣ ጉያ፣ ሓፍ በላ፣ በጥ በላ እንዳበሉ መመሊሶም ልቢ ሕርቃነን ክሳብ ዝግንፍል የሰራጥይወን። መርሃውን ያፌትን ብህንካን ሃባን ዕላሎም ከይተረድኦም ገዝኦም በጽሑ።